ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ሎሚ ዓርቢ 26 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። መበል 33 ዓመት በዓል ናጽነት ውሕስነት ሰላም ብመኸተ ብዝብል ቴማ ጽባሕ ብምርኢት ኮንሰርት ክኽፈት እዩ። ብኣምባሳደር ጴጥሮስ ጸጋይ ዝተመርሐ ልኡኽ ኤርትራ መበል 14 ቁጠባዊ ዋዕላ ዩሮ ኤስያ ተሳቲፉ። ኣብ ዞባ ደቡብ መንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ኣብ ራፋሕ ተዓቒቦም ዘለዉ ፍልስጤማውያን ናብ ካልእ ከባቢ እቲ ወሽመጥ ክጉዕዙ ጀሚሮም። ቻይናን ኣሜሪካን ፍልልያተን ኣጽቢበን ሳዕቤናቱ ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። ኣብ ታንዛንያ ብሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ዝርዝር ዜና። መበል 33 ዓመት በዓል ናጽነት ውሕስነት ሰላም ብመኸተ ብዝብል ቴማ ጽባሕ 27 ሚያዝያ ብምርኢት ኮንሰርት ክኽፈት ምዃኑ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። መበል 33 ዓመት በዓል ናጽነት ውሕስነት ሰላም ብመኸተ ብዝብል ቴማ ኣብ ውሽጢ ሃገርን ወጻእን ብድምቀት ንምጽምባል ክግበር ዝጸንሐ ሰፊሕ ምድላዋት ከም እተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንኣገልግሎት ዜና ኤርትራ ኣብ ዝሃቦ መግለጺ ሓቢሮም። ሰላም ብኽንደይ መስዋእትን ጻዕርን ረሃጽን ናይ ሰራዊትን ህዝብን ዝመጸ እዩ። ሰላም ብኸምዚ ደረጃ ብኸምዚ ጻዕሪ ዝመጸ ክሕሎ ክኽእል ኣለዎ። በዚ መንፈስዚ በዚ እዋንዚ እዚ ቴማዚ ሒዝና ኢና መበል 33 ጽምብል ናጽነት ኤርትራ ክነብዕሎ ወይ ድማ ክንጽምብሎ። በዚ ቴማዚ ኸኣ ኩሉ ኤርትራዊ ኣብ ውሽጥን ኣብ ወጻእን ዘሎ ሓደ ይኸውን። በዚ መንፈስ እዚ ኸኣ በዓሉ ይጽምብል። ኣምባሳደር ዘመደ መደባት እቲ ጽምብል ጽባሕ 27 ሚያዝያ ብምርኢት ኮንሰርት ህጻናት ከም ዝጅምር ብምጥቃስ፣ ክሳብ 17 ግንቦት ንተምሃሮ፣ ኣባላት ሓይልታት ምክልኻልን ነበርቲ ንኡስ ዞባታትን ኣርባዕተ ኮንሰርትታት ተዳልዩ ከም ዘሎ፣ ከምኡ እውን ጎኒ ጎኑ ቅነ ናጽነት ኣብያተ ትምህርቲ፣ ምርኢት ጎደናታት፣ ኮማዊ ዳሳትን ነቲ ዝተመርጸ ቴማ ዘንጸባርቕ ካልእ መሰናድኦታትን ከም ዝቐርብ ኣብሪሆም። ዕለት 27 ዝጅምር ንቆልዑ ዝኣመተ ኮንሰርት እዩ። ኣብቲ ኮንሰርት እቲ ህጻናት ኣብ ኪንደርጋርተን ዘለዉ ይኹኑ ተመሳሳሊ ንሳቶም ጥራይ ዝእከቡሉን ንዓታቶም ዝወሃብ መደብን እዩ። እቲ ካልኣይ ኮንሰርት ዕለት 7 ናይ ወርሒ 5 ዝካየድ እዩ። እዚ ኮንሰርት እዚ ንተምሃሮ ጥራይ እዩ። ተምሃሮ ካብ ሻዱሻይ ክፍሊ ክሳብ ኮሌጃት ንዘለዉ ነዚኣቶም ጥራይ ዝኣመተ መደብ እዩ። እቲ ሳልሳይ ኮንሰርት ዕለት 11 ናይ ወርሒ 5 ዝግበር እዩ። እዚ ንሰራዊት ጥራይ እዩ። ኩሉ ሰራዊት ዕጥቁ ዓጢቑ ንሱ ጥራይ እቲ ኦድየንስ ማለት እዩ። እቲ ናይ መወዳእታን ራብዓይን ኮንሰርት ድማ ንህዝቢ እዩ። ንህዝቢ ንኡሳን ዞባታት ከተማ ኣስመራ። ብመሰረት ተታሒዙ ዘሎ መደባት ቅነ ናጽነት ኣብያተ ትምህርቲ ካብ 8 ክሳብ 20 ጉንበት፣ ኮማዊ ዳሳት ድማ ካብ 20 ክሳብ 23 ጉንበት ብደረጃ ንኡስ ዞባታት ክካየድ እዩ። ኣምባሳደር ዘመደ ኣብ መወዳእታ፣ ህዝቢ ከም ወትሩ በዓሉ ከም ዘድምቕ ዘለዎ ጽኑዕ እምነት ብምግላጽ፣ ርሑስ ቅንያት በዓል ናጽነት ተመንዮም። እዚ ከምዚ ኢሉ እንከሎ፣ ሚኒስትሪ ዜና እውን ብምኽንያት ጽምብል መበል 33 ዓመት ናጽነት፣ በቲ እዋናዊ ቴማ ዝተቓነየ ዝተፈላለየ መደባት ብኹለን ማዕከናት ዜና ከቕርብ እዩ። ብኻልእ ወገን፣ ዝኽሪ ወርቃዊ ኢዮቤልዩ ፌስቲቫል ቦሎኛ ካብ 10 ክሳብ 18 ነሓሰ ኣብ ኣስመራ ቀጽሪ ኤክስፖ ክካየድ ምዃኑ ኣምባሳደር ዘመደ ብተወሳኺ ኣፍሊጡ። ብኣምባሳደር ኣብ ፈደሬሽን ሩስያ ኣቶ ጴጥሮስ ጸጋይ ዝተመርሐ ልኡኽ ኤርትራ ካብ 22 ክሳብ 24 ሚያዝያ ኣብ ሩስያዊት ከተማ ዩተሪንበርግ ኣብ ዝተቓንዐ መበል 14 ቁጠባዊ ዋዕላ ዩሮ ኤስያ ተሳቲፉ። እቲ ብምውሃድ ዝተፈላለያ ትካላት ትምህርትን ስነ ፍልጠትን ሩስያ ዝተወደበ ዋዕላ ብቐንዱ ተምሃሮ ዩኒቨርሲታትን መንእሰያት ተመራመርትን ንምትብባዕ፣ ከምኡውን ኣብ መንጎ ተምሃሮ ዩኒቨርሲታት ዓለም ናይ ሓባር መረዳእታ ንምፍጣር ዝዓለመ ኮይኑ፣ ካብ 114 ሃገራት ዝተወከሉ 17,000 ኣምባሳደራት፣ ዲፕሎማሰኛታት፣ ፕረዚደንታት ዩኒቨርሲታትን ተመራመርትን ተሳቲፎሞ። ኣምባሳደር ጴጥሮስ ንዲፕሎማስያዊ ማሕበረሰብ ወኪሉ ዘስምዖ ቃል፣ ንኣገዳስነት ቁጠባዊ ልኡላውነት ኣብ ገስጋስ ሃገራት ብምጥቃስ፣ ጽኑዕ መርገጺ ኤርትራ ኣብ መትከላት ርእሰ ምርኮሳ፣ ሓድሕድ ምክብባርን ምትሕልላይን ዝተመርኮሰ ፍትሓዊ ዓለማዊ ስርዓት ገሊጹ። ኣብ መወዳእታ ድማ፣ ጽቡቕ ገስጋስ ዘመዝግብ ዘሎ ሓበራዊ ሽርክነትን ምትሕብባርን ኤርትራን ፈደሬሽን ሩስያን ኣብቲ ዝተጠቕሰ መርገጺ ድልዱል ባይታ ዘንጸፈ ምዃኑ ኣነጺሩ። ኣብ ዞባ ደቡብ ሎሚ ዓመት ኣስታት 24,000 ሄክታር ክሕረስ ንዝቐረበ ጠለብ ንምምላእ መንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ነቕሊ ይህባ ኣለዋ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ዘዳለዎ ትሕዝቶ ልዋም ተኽለ ከተቕርቦ እያ። ኣብ ዞባ ደቡብ ዝሓለፈ ወርሒ ለካቲት ብንኡስ ዞባ ሰንዓፈ ዝተጀመረ ወፍሪ ማሕረስ ብትራክተራት መንግስቲ ብዝወጸ ናይ ግዜ ሰሌዳ ብጽቡቕ ይሰላሰል ኣሎ። ኣብ ኮርፖሬሽን ጥሪትን ዘራእትን ሓልሓለ ሓላፊ ምውፋር ማሽነሪ ኣቶ ሙሳ ዑመር ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብ ዞባ ደቡብ ኣስታት 24,000 ሄክታር ክሕረስ ጠለብ ከም ዝቐረበ፣ ነዚ ንምምላስ ድማ ልዕሊ 50 ትራክተራት ተዋፊረን ኣድማዒ ስራሕ ይዓማ ከም ዘለዋ ገሊጹ። ነቕሊ ብዞባ ደረጃ እዩ ዝቐርብ ናባና። ሎም ዘበን 23,990 ሄክታር እዩ ተሓቲቱ ዘሎ። ብሰዓታት ክንሪኦ ከለና ከዓ 64,555 ሰዓት ተሓቲቱ ኣሎ ብዞባ ማለት እዩ። ብኡ መሰረት ምስቲ ዘለና ማሽነሪ ኣብ ግምት ኣእቲና፣ ኣቐዲምና ኢና ጀሚርናዮ። ካብ ወርሒ 2 ዕለት 28 ጀሚርና። ዛጊት ኣብ ንኡስ ዞባታት ሰንዓፈ፣ ዓዲ ቀይሕን ሰገሬትን ዝቐረበ ጠለብ ከም እተዓመ፣ ኣብ ንኡስ ዞባታት ደቀምሓረ፣ ድባርዋ፣ መንደፈራ፣ እምኒ ሓይልን ድማ ኣገልግሎት ይወሃብ ከም ዘሎ ዝገለጸ ኣቶ ሙሳ፣ ኣብ ንኡስ ዞባታት ጾሮና፣ ማይ ዓይኒ፣ ዓዲ ዃላ፣ ዓረዛን ማይ መነን ድማ ካብ መፋርቕ ወርሒ ግንቦት ከም ዝካየድ ኣረዲኡ። 18 ትራክተር ሰዲድና፣ ብሰንዓፈ ጀሚርና፣ ዓዲ ቀይሕ ሃሪምና፣ ንዐን ወዲእና፣ ደቀምሓረ ኣቲና ኣለና ማለት እዩ። ብናይ ሰገነይቲ ኣርባዕተ ትራክተር ሰዲድና፣ ነተን ዝነበራ ስራሓት ወዲእና፣ ናብ ደቀምሓረ ኣእቲናየን ማለት እዩ። ኣብ ከባቢ ደቀምሓረ ሕጂ ልዕሊ 25 ትራክተር ኣዋፊርና ነቲ ናይ ደቀምሓረ ንዓሞ ኣለና። ኣብ መንደፈራ ኸዓ 14 ትራክተር ኣዋፊርና ናይ መንደፈራ ንዓሞ ኣለና። ኣብ ድባርዋ ኸዓ 14 ትራክተር ኣዋፊርና ነቲ ናይ ድባርዋ ንዓሞ ኣለና ማለት እዩ። እቲ ንሰዓት ብ175 ናቕፋ ዝወሃብ ዘሎ ኣገልግሎት ነቕሊ፣ ቀዳምነት ንስድራ ስዉኣትን ጽጉማትን ከም ዝህብ ጠቒሱ ድማ፣ ሓረስቶት ግራውቶም ካብ ኣእማንን ካልእ ንንጥፈታት ትራክተራት ዝዕንቅጽ ነገራትን ናጻ ክገብሩ ኣዘኻኺሩ። ዋጋ ናይቲ ሰዓት ነኽፍሎም ዘለና 175 ቅርሺ እዩ። 175 ቅርሺ ክትሪኦ ከለኻ ናይ ነዳዲ እውን ኣይዓጽን እዩ። ስለዚ መንግስቲ ብድጎማ እዩ ዘካይዶ ዘሎ። ናይ ብሓቂ ኸዓ ኣብ ፍርያት ክበጽሕ፣ ህዝቢ ኸዓ ብግቡእ ክጥቀመሉ ኢና ንምሕጸን። ዛጊት ካብቲ ዝቐረበ ጠለብ ልዕሊ 50 ሚእታዊት ከም እተሓርሰ ብምሕባር፣ ኣብ እዋን ዘርኢ እውን ተመሳሳሊ ኣገልግሎት ንምሃብ መደብ ከም ዘሎ ኣቶ ሙሳ ብተወሳኺ ኣተንቢሁ። ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣብ 25 ሚያዝያ ባረንቱ ሳልሳይ ጉባኤ ኣቃኒዑ። ኣብቲ ኣጋጣሚ ናይ ክብሪ ፕረዚደንት ጨንፈር ኣቶ ፍራንኮ ኩባባ ኣብ ዝሃቦ ቃል፣ ኣብ ዝሓለፈ 10 ዓመታት ንቕሓት ሕብረተሰብ ብምብራኽ ወለንታዊ ልግሲ ደም ንምስሳን ኣብ ሰራሕተኛታት መንግስትን ኣባላት ሓይልታት ምክልኻልን ክካየድ ብዝጸንሐ ንጥፈታት ቁጽሪ ወለንታውያን ለገስቲ እናወሰኸ ከም ዝመጸ ገሊጹ። ኣቦ ወንበር ጨንፈር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረ መስቀል እምባይ ኣብ ዘቕረቦ ጸብጻብ፣ ኣብ ንኡስ ዞባታት ኣቑርደት፣ ሃይኮታ፣ ተሰነይን ጉልጅን ንኡስ ጨናፍር ቆይሙ ከም ዘሎ፣ ትሕዝቶ ባንክ ደም ዞባ ጋሽ ባርካ ብምስሳን ብሰንኪ ስእነት ደም ዘጋጥም ሞት ንምግታእ ድማ ዕቱብ ስጉምታት ክውሰድ ምጽንሑ ብምሕባር፣ ድሮ 205 ደቂ ኣንስትዮ ዝርከብኦም 1271 ቀወምቲ ወለንታውያን ለገስቲ ደም ከም ዘለዉ ኣረዲኡ። ጸሓፊ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ በረኸት ሞሳዝግን ኣብ ሃገራዊ ባንክ ደም ሓላፊ ልግሲ ደም ኣቶ መሓሪ ብርሃም ብወገኖም፣ ምስ ሆስፒታላት ባረንቱ፣ ኣቑርደትን ተሰነይን ብምርድዳእ ምርመራታት ጉጅለ ደም ክግበርን ብሰነድ ክተሓዝን፣ ከምኡውን ዘድሊ ዓይነት ደም ብቐረባ ዝልገሰሉ ኩነታት ንምምችቻእ ክስራሕ ኣዘኻኺሮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪን ኣዛዚ እዚ ምዕራብ ብርጋዴር ጀነራል ኢዮብ ፍስሃየን ድማ፣ ማዕረ ማዕረ ምውሳኽ ጠለብ ባንክ ደም፣ ቁጽሪ ወለንታውያን ለገስቲ ደምን ቀረብ እኹልን ውሑስን ደም ኣገዳሲ ስለ ዝኾነ፣ ኣብ ኩሉ መሓውራት ምምሕዳር ሓያል ጎስጓስ ከም ዘድሊ ኣገንዚቦም። ኣብ መወዳእታ 20 ዝኣባላታ ፈጻሚ ሽማግለ ክትምረጽ እንከላ፣ ኣብ ስራሕ ንዝጸንሑ ኣካየድቲ ጨናፍርን ኣበርክቶ ንዝገበሩ መሻርኽትን ናይ ምስጋናን ኣፍልጦን ወረቐት ምስክር ተዓዲሉ። ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ቀዳማይን ካልኣይን ጉባኤኡ ኣብ 2015ን 2019ን ከም ዘካየደ ዝዝከር እዩ። በዓል መዚ መጓዓዝያ ምድሪ፣ ተሽከርከርቲ ካብ ሳዕቤናት ጥሕሰት ሕጊ ንክድሕና፣ ዝኾነ ተሽከርካሪት ኣብ ዝተመዝገበትሉ ንጥፈት ጥራይ ክትዓዪ ኣተሓሳሲቡ። ወኪል ኤሪና ዮናታን ዕብዮ መልክዕ ጸብጻብ ንዘዳልዎ ትሕዝቶ ዳናይት ተስፋዝጊ ክተቕርቦ እያ። በዓል መዚ መጓዓዝያ ምድሪ፣ ኩሎም ወነንትን መራሕትን ተሽከርከርቲ ብሓፈሻ፣ ወነንቲ ኮድ 1ን ታክስን ድማ ብፍላይ፣ ኣብ ዝተመዝገብዎን ዝተመደቡሉ ንጥፈት ጥራይ ክዓዩ ኣተሓሳሲቡ። ግዝያዊ ዋና ዳይሬክተር ናይቲ በዓል መዚ ኣቶ ፋኑኤል ጸጋይ፣ ኣብ 2022ን 23ን ከምኡውን ኣብ ቀዳማይ ርብዒ ዓመት 2024 ንዝተራእየ ጥሕሰት ሕግን ዝተወስደ ሕጋዊ ስጉምትን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ዝኾነት መኪና ፈለማ ዓመታዊ ቦሎ ክላውዶ ብምግባርን ውዕል መድሕን ብምእታውን ሕጋውነት ከተማልእ፣ ጎኒ ጎኑ ድማ ኣብቲ ዝተፈቐደላ ንጥፈት ጥራይ ክትዋሳእ ከም ዝግባእ ኣገንዚቡ። ኣብ 2022 ንዝተኻየደ ቁጽጽራዊ ስርሓት ብዝምልከት ኣቶ ፋኑኤል፣ ልዕሊ 4000 ዝኾና ኮድ 1 መካይን ኣብ ዘይፍቀደለን ንጥፈት እናተሳተፋ ብዝተገብረለን ምክትታል ተታሒዘን፣ ነፍሲ ወከፈን ን3 ኣዋርሕ ታርጋ ምውራድን 5000 ናቕፋ ገንዘባዊ መቕጻዕትን ከም እተበየነለን፣ ኣብ 2023 ድማ ብተመሳሳሊ ጥሕሰት ኣስታት 3000 መካይን ኮድ 1 ከም እተቐጽዓ ሓቢሩ። እዚ ካብቲ ናይ 2022 ጎዲሉ ክረአ ይኽእል እዩ። ይመሓየሽ ኣሎ ማለት ግን ኣይኮነን፣ ወይ ከዓ ተመሓይሹ ማለት ኣይኮነን። ምናልባት ጸብጻብ ናይ ወርሒ 12ን 11ን ስለ ዘይተጠቓለለ ተደይኮይኑ፣ ካብቲ ናይ 2022 ዝውሕድ ጥሕሰት ሕጊ ነይሩ ክትብል ኣይትኽእልን ኢኻ ማለት እዩ። ሓንቲ ኮድ 1 ንናይ ገዛ ኣገልግሎት፣ ንናይ ስድራ ቤት ኣገልግሎት ጥራይ እያ ተገልግል። ዝኾነ ይኹን ክፍሊት ክፍጸመላ ግቡእ ኣይኮነን፣ ኣይከኣልን ከኣ እዩ። ብጥሕሰት ሕጊ ንዝተኸሱ መራሕትን ወነንትን ታክሲ ኣመልኪቱ ድማ፣ ካብቲ ብሕጊ ዝተወሰነ 10 ናቕፋ ታሪፍ ንላዕሊ ከኽፍሉ ዝተታሕዙ 60 መራሕትን ወነንትን ታክሲ፣ ነፍሲ ወከፎም ን3 ኣዋርሕ ታርጋ ናይ ምውራድን 5000 ናቕፋ ገንዘባዊ መቕጻዕትን ከም እተወሰነሎም ኣፍሊጡ። እዘን ታክሲ ኣብ ኣስመራ ዘለዋ በቲ መጓዓዝያ ምድሪ ዘፍቅዶ ወይ ከዓ ቤት መጓዓዝያ ምድሪ ዘውፅኦ መምርሒታት፣ ሕጋጋት ተቐይደን ዳርጋ ይሰርሓ እየን ክትብል ኣይትኽእልን ኢኻ። ኣብ 2023 ሓደ እዋን ሃንደበት ራንደም ምቁጽጻር ኣካይድና ክሳብ 60 ዝኣኽላ ኣብ ክልተ ሰለስተ ምሸት ተታሒዘን ክብለካ እኽእል። እዚአን እውን 5000 ተቐጺዐን፣ ከምኡውን ከክልተ ቅነ ታርጋ ናይ ምውራድ ስጉምቲ ወይ ከዓ እዚ ቀጽርና ናይ ምእሳር ስጉምቲ ተወሲድለን። እቲ ታሪፍ እንታይ እዩ ዝብል? ኣብ ታክሲ ቀትርን ለይትን ሓደ ዓይነት እዩ፣ 10 ናቕፋ ከዓ እዩ ዝብል። ስለዚ ህዝቢ እውን ኣብዚ ክተሓባበር ክኽእል ኣለዎ። እቲ ዝግብኦ ክኸፍል ኣለዎ፣ እቲ ዘይግብኦ ግን ኣይከፍልን። ኣብ መወዳእታ ኣቶ ፋኑኤል፣ ወነንቲ ኮድ 1ን ታክስን ንዘሎ ጸገም መጓዓዝያ ብምምዝማዝ ካብ ዘርእይዎ ዘለዉ ዘይሕጋውን ዘይስነ ምግባራውን ባህርያት ክቑጠቡ፣ ሕብረተሰብ ድማ ኣንጻር ረብሓታቱ ንዝትግበር ዘሎ ወሰኽ ታሪፍን ዘይሕጋዊ ምንቅስቓሳትን ክቃወምን ነቶም ከምኡ ዝገብሩ ናብ ሕጊ ከቕርብን ተላብዩ። እዘን ታክሲ ናይ ኣስመራ ነዚ ዘሎ ሕጽረት ናይ መጓዓዝያ መዝሚዘን ናብ ከተማታት ካብን ናብን፣ በዓል ከረን በሎ፣ መንደፈራ በሎ፣ በዓል ባጽዕ በሎ፣ ገለ ከም ስሩዕ መስመር ወሲደን ዝንቀሳቐሳ እውን ይረኣያ እየን፣ ክንቀሳቐሳ ይረኣያ እየን። እዚ ኸኣ ሕጊ የፍቅደለን እዩ። ምኽንያቱ ዝኾነ ታክሲ ናይ ከተማ ኣብታ ሊቸንሳ ዝወሰደታ ከተማ ጥራይ ኣገልግሎት ክትህብ እዩ ዘፍቅድ። ምኽንያቱ ኣብኣ ግብሪ ትኸፍል፣ ኣብኣ ሊቸንሳ ተዋሂባ። ስለዚ ካብኡ ወጻኢ ሕጋዊ ፍቓድ ኣለወን ማለት ኣይኮነን። ኮንትራት ኣይከዳን እየን ክበሃል ኣይከኣልን። ኮንትራት ከኣ ሳሕቲ እምበር፣ ከም ስሩዕ መስመር ዝውሰድ መዓልታዊ ንኽትንቀሳቐስ ዘፍቅድ ኣይኮነን። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ 22 ሚያዝያ ኣብ ኣቑርደት ኣብ ምኽባር መሰላት ደቂ ኣንስትዮን ቆልዑን ምውጋድ ሃሳይ ልምድታትን ዘተኮረ ዘተ ወዲቡ። ግዝያዊ ሓላፊ ናይቲ ጨንፈር ኣቶ ተስፋ ገብርኤል ገብረስላሴ ብዘስምዖ ቃል፣ እቲ ዕላማ ሳዕቤናት ድሑር ልምድታት ንምውጋድ ከም ዝኾነ ብምጥቃስ፣ ተበጺሑ ዘሎ ደረጃ ንቕሓት ንምግምጋም ክሳብ ሕጂ ልዕሊ 84,000 ዜጋታት ዝተሳተፍዎ መኣድታት ዘተ ከም ተኻየደ ገሊጹ። ካብ ኩለን ንኡስ ዞባታት ጋሽ ባርካ ዝመጹ ወከልቲ ኮሚቴ ምርግጋጽ መሰላት ደቂ ኣንስትዮን ቆልዑን ድማ በብኸባቢኡ ንዝተኻየደ ጎስጓሳትን ውጽኢቱን ከምኡውን ዝነበረ ብድሆታትን ብልጫታትን ዝምልከት መብርሂ ሂቦም። ተሳተፍቲ ድሕሪ ዘካየድዎ ዘተ፣ ተራ ኣመሓደርቲ ከባብን ኣነባበርትን ክዓዝዝ፣ ብፍላይ ድማ መራሕቲ ሃይማኖት ኣብ ምውጋድ ጎዳእቲ ልምድታት ኣበርክቶኦም ክዓዝዙ፣ ኣብ ልዕሊ ፈጸምቲ ዝውሰድ ስጉምቲ ድማ ኣራሚ ክኸውን ተላብዮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዘስምዖ ቃል፣ ምርግጋጽ መሰላት ደቂ ኣንስትዮን ቆልዑን ነጸብራቕ ንቕሓት ሕብረተሰብ ስለ ዝኾነ፣ ነቲ በጺሑ ዘሎ ደረጃ ብምዕቃብ፣ ናብቲ ዝድለ ሸቶ ንምብጻሕ ክሳብ ምምሕዳራት ከባብን ዓድታትን ዝወርድ ኮም ዝሰረቱ ተሳትፎ ክድፈኣሉ ኣዘኻኺሩ። 29 ሚያዝያ ዓለማዊ መዓልቲ ትልሂት ንብሄራትና ብዝውክል ስነ ጥበባዊ መሰናድኦ ትማሊ 25 ሚያዝያ ኣብ ኣስመራ ኣዳራሽ ሲኔማ ሮማ ተዘኪራ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዕድመ ዝተገብረሎም ገዳይም ስነ ጥበባውያንን ኣብ ዝተረኽብሉ ስነ ስርዓት፣ ሓላፊ ጉጅለ ትልሂት ሜራስ ስነ ጥበባዊ ኣማኑኤል ዳዊት ኣብ ዘስምዖ ቃል፣ ዕላማ ዝኽሪ ዓለማዊ መዓልቲ ትልሂት ኣገዳስነትን ጥቕምን ትልሂት ብምጉላሕ ነቲ ሞያ ንምምዕባልን ጽልዋ ንምፍጣርን ከም ዝኾነ ሓቢሩ። ኣብ ሃገርና ሞያ ትልሂት ያታዊ ሰረት ዘለዎን መንነትናን ክብርታትናን ሕብረተሰብናን ዝገልጽ ምዃኑ ጠቒሱ ድማ፣ እናዓንበበ ዝኸይድ ዘሎ ሞያ ትልሂት ሃገርና ብምብራኽ ብቑዕ ስርሓት ትልሂት ናብ ህዝቢ ንምቕራብ እታ ዕለት ድፍኢት ከም ትፈጥር ገሊጹ። እቲ መደብ ጉጅለታት ትልሂት ስብሪት፣ ስኒትን ሜራስን ብዘቕረብኦ ምርኢት ደሚቑ ነይሩ። ዓለማዊ መዓልቲ ትልሂት ብደረጃ ዓለም ንመበል 42 ብደረጃ ሃገር ድማ ንሓምሻይ ግዜ ትዝከር ኣላ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክታልኩም ብኽብሪ ንዕድም። እስራኤል ኣብ ራፋሕ ወፍሪ ኣጋር ሰራዊት ከተካይድ ምድላዋታ ከም ዘጻፈፈት ኣብ ትሕብረሉ ዘላ፣ ንህይወቶም ዝሰግኡ ኣብቲ ከባቢ ተዓቒቦም ዘለዉ ፍልስጤማውያን ናብ ካልእ ክፋል እቲ ወሽመጥ ክጉዕዙ ከም ዝጀመሩ ተሓቢሩ። እቶም ብሰንኪ ኣልማሚ ደብዳብ እስራኤል ዝተመዛበሉ ፍልስጤማውያን ካብቲ ደብዳብ ዘውርዶ ዕንወት ብኸፊል ውሑስ ምዃኑ ናብ ዝግለጽ ከባቢታት ዲር ኣልባላሕ ከም ዝገዓዙ ተገሊጹ። እቲ ቀጻሊ ደብዳብ ንሰላማውያን ሰባትን ዒላማታትን ዘነጻጸረ ከም ዝኾነ ዝጠቐሱ እቶም ተመዛበልቲ፣ ነብሶም ንምድሓን ኣብ ዘይክእሉሉ ደረጃ ከም ዝርከቡ ረዲኦም። ሓያሎ ሃገራት፣ ሕቡራት ሃገራት፣ ከምኡ እውን ኣህጉራውያንን ዞባውያንን ውድባት፣ እስራኤል ኣብቲ ብጻዕቂ ተመዛበልቲ ዝርከብዎ ራፋሕ ክተካይዶ ወጢና ዘላ ስርሒት ከቢድ ሰብኣዊ ክሳራታት ከስዕብ ከም ዝኽእል ብምጥንቃቕ፣ እስራኤል ክትሕየብ እዮም ዝጽውዑ ዘለዉ። ብደብዳብ እስራኤል ዛጊት መብዛሕትኦም ቆልዓ ሰበይቲ ዝኾኑ ልዕሊ 34,300 ፍልስጤማውያን ክቕተሉ እንከለዉ፣ ልዕሊ 77,000 ከም ዝቖሰሉ ጸብጻባት ጥዕና እቲ ወሽመጥ የነጽሩ። እዚ ከምዚ ኢሉ እንከሎ፣ ኣብ ሰሙን እዚ እስራኤል ተካይዶ ኣልማሚ ደብዳብ ከተቋርጽ ዝጽውዕ ሰፊሕ ሰላማዊ ሰልፊ ኣብ ሓያሎ ዩኒቨርሲታት ኣሜሪካ ይካየድ ከም ዘሎ፣ ፖሊስ ድማ ንሰልፈኛታት ንምብታን ዘካየድዎ ጻዕሪ ዛጊት ከም ዘይተዓወተ ተሓቢሩ። መንግስቲ ኣሜሪካ ነቲ ብተምሃሮ ዝካየድ ዘሎ ሰልፊ ዘይሕጋዊ ክብል ዘውጽኦ መግለጽን ነታ ሃገር ዝገብሮ ናይ ልዕሊ 26 ቢልዮን ዶላር ደገፍን ዝኽተሎ ድርብ ዕያር ዘጉልሕ ከም ዝኾነ ተገሊጹ። እቲ ሰልፊ ዝረኽቦ ዘሎ ደገፍ ኣህጉራዊ መልክዕ እናሓዘ ይመጽእ ምህላዉ፣ ኣብ ዝመጽእ መዓልታት ኣብ ካልኦት ዓበይቲ ከተማታት ሃገራት ምዕራብ ተመሳሳሊ ሰልፊ ክካየድ ከም ዝኾነ ምስቲ ጉዳይ ቅርበት ዘለዎም ይእምቱ ኣለዉ። ቻይናን ኣሜሪካን ፍልልያተን ብምጽባብ ብሰንኩ ክስዕብ ዝኽእል ምትፍናን ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዪ ትማሊ 25 ሚያዝያ ኣብ ከተማ ቤጂንግ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ድሕሪ ምዝርራቦም እዩ። ሚኒስተር ዋንግ ዪ ኣብ ዝሃቦ መግለጺ፣ ዝምድና ክልቲኤን ሃገራት ኣብ ርጉእ ሃዋህው እኳ እንተሎ፣ ነዚ ጽቡቕ ገስጋስ ዘመዝግብ ዘሎ ዝምድናታት ዝዘርግ ኣሉታዊ ጽልዋታት ግን እናዛየደ ይመጽእ ከም ዘሎ ሓቢሩ። ዝምድና ክልቲኤን ሃገራት ነውጺ ይገጥሞ ከም ዘሎ ጠቒሱ ድማ፣ ሕጋዊ ናይ ምዕባለ መሰል ቻይና ዘይምኽንያታዊ ጸቕጢ፣ መሰረታዊ ረብሓታታ ድማ ተጻብኦታት ይገጥሞ ከም ዘሎ ኣብሪሁ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ፣ እቲ ርክብ ነቲ ኣብ መንጎ መራሕተን ዝተበጽሐ ኣጀንዳ ንምስማር ወሳኒ ከም ዝኾነ ብምጥቃስ፣ ዘይተደልየ ግርጭትን ምትፍናንን ንምውጋድ ክልቲኤን ሃገራት ዘየረዳድአን ነጥብታት ክንጸር ኣገዳሲ ከም ዝኾነ ሓቢሩ። ኣሜሪካ፣ ቻይና ምስ ሩስያ ዘለዋ ዝምድናታት ከም ዘሰክፋ ብምጥቃስ፣ ቻይና ንሩስያ ወታደራዊ ደገፍ ከም ትገብር ንተቕርቦ ዘላ ክሲ፣ ቻይና ኣሉታዊ ምላሽ ክትህበሉ ምጽንሓ ዝፍለጥ እዩ። በዚ ድማ ዑደት ጸሓፊ ጉዳያት ወጻኢ ኣሜሪካ ኣብ ቻይና ብቐንዱ ኣብቲ ጉዳይ ዘተኮረ እኳ እንተኾነ፣ ጉዳይ ደሴት ታይዋንን ኣሜሪካ ኣብቲ ዘቤታዊ ጉዳይ ቻይና ትገብሮ ዘላ ምትእትታውን ካብቲ ቀዳምነታት ዝወሃቦ ነጥብታት ከም ዝኸውን ይሕበር። ኣብ ታንዛንያ ምስ ክሊማዊ ክስተት ኤልኒኖ ዝተኣሳሰር ንሳምንታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። ብሰንኪ እቲ ብብርቱዕ ህቦብላ ዝተሰነየ ዝናብ ዘስዓቦ ሓደጋታት 155 ሰባት ክሞቱ እንከለዉ፣ 236 ካልኦት ከም ዝቖሰሉ ቀዳማይ ሚኒስተር ቃሲም ማጃላዋ ትማሊ 25 ሚያዝያ ኣብ ዝሃቦ ጋዜጣዊ መግለጺ ኣፍሊጡ። በቲ ሓደጋ ልዕሊ 51,000 ኣባይቲ ብምዕናዉ፣ ልዕሊ 200,000 ሰባት ብኣሉታ ከም ተጸልዉ ዝጠቐሰ ቀዳማይ ሚኒስተር ቃሲም፣ እቲ ሓደጋ ዝፈጠሮ ስግኣት ገና ቀጻሊ ብምህላዉ፣ ኣብ ተኣፋፊ ከባቢታት ዝርከቡ ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉ። ክሊማዊ ክስተት ኤልኒኖ ነቲ ብርቱዕ ዝናብን ህቦብላን ዘስዓበ እኳ እንተኾነ፣ ዘይውሑስ ሕርሻዊ ንጥፈታትን ብርሰት ኣግራብን ዝጠንቁ ከባብያዊ ዕንወት ሳዕቤናት እቲ ተፈጥሮኣዊ ሓደጋ ምግዳድ መሪሕ ተራ ከም ዝነበሮ ቀዳማይ ሚኒስተር ቃሲም ንባይቶ ሃገሩ ብዝሃቦ መግለጺ ኣፍሊጡ። ተመሳሳሊ ባህርያዊ ሓደጋ ኣብ ኬንያ እውን ከም ዘጋጠመ ዝጠቐሱ ጸብጻባት፣ ቁጽሪ ዝሞቱ ናብ 45 ክብ ከም ዝበለ ኣፍሊጦም። ኣብ ቡሩንዲ እውን ነዋርሕ ብዝቐጸለ ብርቱዕ ዝናብን ዕልቕልቕን ልዕሊ 96,000 ሰባት ከም እተመዛበሉ ጸብጻባት ሕቡራት ሃገራት የነጽሩ። ኣብ ሄይቲ ቀዳማይ ሚኒስተር እታ ሃገር ብወለንትኡ ካብ ስልጣን ድሕሪ ምውራዱ፣ መሰጋገሪ መንግስቲ ብ25 ሚያዝያ ስልጣን ከም እተረከበ ተሓቢሩ። ዜጋታት እታ ሃገር እቲ መሰጋገሪ መንግስቲ ንጸጥታዊ ኩነታት ቀዳምነት ሂቡ ክሰርሕ ጸዊዖም ኣለዉ። ቀዳማይ ሚኒስተር ሄይቲ ነበር ኣርያል ሄንሪ ብ24 ሚያዝያ እዩ ብወለንትኡ ካብ ስልጣኑ ከም ተኣልየ ኣፍሊጡ። ኣብታ ሃገር ዝንቀሳቐሱ ዕጡቓት ጉጅለታት ገበነኛታት ፈጢሮሞ ንዘለዉ ጸጥታዊ ውድቀት ንምምሕያሽን ድሕነት ሰላማውያን ንምርግጋጽን ነቲ ስጉምቲ ከም ዝወሰደ እዩ ቀዳማይ ሚኒስተር ሄንሪ ሓቢሩ። በዚ ስጉምቲ እቶም ቀዳማይ ሚኒስተር ሄንሪ ካብ ስልጣኑ ክእለ ብምጽዋዕ መጥቃዕትታቶም ኣሐይሎም ዝጸንሑ ጉጅለታት ገበነኛታት ከቋርጽዎ ትጽቢት ከም ዝግበር ምስታ ሃገር ቅርበት ዘለዎም ተንተንቲ ገሊጾም። ግዳማዊ ምትእትታው ብሓፈሻ ናይ ኣሜሪካ ድማ ብፍላይ ቀንዲ ጠንቂ ናይቲ ብሄይቲ ተኸሲቱ ዘሎ ጸጥታዊ ውድቀትን ምስዕራር ጉጅለታት ገበነኛታትን ሕጊ ኣልቦነትን ከም ዝኾነ ዝጠቕሱ ጸብጻባት፣ ኣብታ ሃገር ቀንዲ ጠንቂ ጸጥታዊ ውድቀት ምዃኑ ዝግለጽ ኣጽዋር ካብ ኣሜሪካ ዝሰገረ ምዃኑ እዩ ዝሕበር። ዝሰፍሐ ክፋል ሄይቲ ኣብ ትሕቲ ቁጽጽር ዕጡቓት ጉጅለታት ከም ዘሎ እዩ ዝግለጽ። ዝኸበርኩም ተዓዘብቲ፣ ዜናታት ቅድሚ ምፍጻምና ኣርእስታት ዜና ክንደግመልኩም። መበል 33 ዓመት በዓል ናጽነት ውሕስነት ሰላም ብመኸተ ብዝብል ቴማ ጽባሕ ብምርኢት ኮንሰርት ክኽፈት እዩ። ብኣምባሳደር ጴጥሮስ ጸጋይ ዝተመርሐ ልኡኽ ኤርትራ መበል 14 ቁጠባዊ ዋዕላ ዩሮ ኤስያ ተሳቲፉ። ኣብ ዞባ ደቡብ ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ማሕረስ ይህባ ኣለዋ። ኣብ ራፋሕ ተዓቒቦም ዘለዉ ፍልስጤማውያን ናብ ካልእ ከባቢ እቲ ወሽመጥ ክጉዕዙ ጀሚሮም። ቻይናን ኣሜሪካን ፍልልያተን ኣጽቢበን ሳዕቤናቱ ንምውጋድ ዝዓለመ ርክብ ላዕለዎት ዲፕሎማሰኛታት ኣካይደን። ኣብ ታንዛንያ ብሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። እምበኣርከ ዝኸበርኩም ተዓዘብቲ፣ ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ብሩኽ ምሸት።